ሓደ ሓደ ግዜ ካብ ዘይተጸበኻዮም ሰባት ክትጻወሮም ዘይትኽእል ቃላት ክመጹኻ እዮም። እዞም ዝመጹኻ ቃላት ግብረ መልሲ ከወሃቦም ኣለኒ ኣይትበለሎም ኢኻ። እንታይ ደኣ ስቕ በል። ምኽንያቱ ንዘረባ ስቕ ስለ ተረብርባ፣ ዓወትካ ድማ ነቶም ተዛረብቲ ምርብራብ ስለ ዝኾነ ዕዉት ንስኻ ኢኻ። ሰላም ሰላም ክቡራት ናይ ዝፋን ሳባዊት ዩቱብ ቤተሰብ፣ ከመይ ቀኒኹም? ደሓና ዲኹም? ኣነ ደሓን እየ፣ እግዚኣብሔር ይመስገን። ብዘለኹም ሰላም ክትኾኑ እናተመነኹ ንሎማዓንቲ ሕፅር ዝበለት ስነ ፅሑፍ ሒዘልኩም መፂአ ኣለኹ። ሰናይ ምክትታል ክኾነልኩም እምነ። መጀመርያ ግን ቤተሰብ ዝኾንኩም ላይክን ሳብስክራይብን እናገበርኩም ኣበራትዑኒ። ቤተሰብ ዘይኮንኩም ድማ ሳብስክራይብ እናገበርኩም ቤተሰብ ኩኑ ክብል ይደሊ። እሺ፣ ናብታ ስነ ፅሑፍ ከብለኩም። ሓደ ሓደ ግዜ ካብ ዘይተጸበኻዮም ሰባት ክትጻወሮም ዘይትኽእል ቃላት ክመጹኻ ይኽእሉ እዮም። ነዞም ዝመጹኻ ቃላት ግብረ መልሲ ክህቦም ኣለኒ ኣይትበለሎም ኢኻ። እንታይ ደኣ ስቕ በል። ምኽንያቱ ንዘረባ ስቕ ስለ ተረብርባ፣ ዓወትካ ድማ ነቶም ተዛረብቲ ምርብራብ ስለ ዝኾነ ዕዉት ንስኻ ኢኻ። መንገድኻን ህይወትካን ክትቕይር ሓድሽ ዘመን፣ ሓድሽ መዓልቲ፣ ሓድሽ ግዜ ኣይኮነን እዩ ዘድልየካ። ጥራይ ሓድሽ መንገድን ሓድሽ ኣተሓሳስባን እሞ ቀይር። እቲ ህይወትካን መንገድኻን ዘዕኑ ዝነበረ ሓሳብን መንገድን ከም ብሓድሽ ክጽግንን ክዕረን እዩ። ምስ ሓሳብካ ዘየሰማማዕ ሰብ ምስ ሓሳቡ ክትሰማማዕ ኣይትገደድ። ንኽልቲኣኻ ከስማዕማዕካ ዝኽእል መንገዲ ጥራሕ ፍጠር። ሕርቃንካን ቁጥዓኻን ምቁጽጻር ምልክት ልቦናኻን ዕብየትኻን ዝረኣየሉ ምልክት እዩ እሞ፣ ንሓሳባትካን ንሕርቃንካን ተቖጻጸሮም ኢኻ። ኣብ ህይወት እቲ ዝበለጸ ትምህርቲ ኣብ ገዛኻን ኣብ ስድራኻን ዘሎ እዩ እሞ፣ ንወለድኻ ቅድሚ መምህር ምቑጻርካ እቲ ዝግባእ ስነ ምግባር ባዕልኻ ምሃሮ። ውጽኢቱ ድማ ዝያዳ ከሐጉሰካ እዩ። ሰባት ብዛዕባኻ ክዛረቡን ሕማቕ ወረ ክዝርግሑን እንተጀሚሮም፣ ሓሳባት ይኹን ብኻሊእ ቅድመኦም ስጉምቲ ስጉምኻ ኣለኻ ማለት እዩ። ስለዚ መሊስካ ክትሕይል እምበር ከይትደክም ተጠንቀቕ። ከበድቲ ነገራት ክገጥሙኻ እንከለዉ ክትጭነቐሎም ዘይኮነሲ፣ ዘለካ መፍትሒ ናይ ምርካብ ተኽእሎኻ ሓያል እሞ ኹን፣ ሽዑ ከቢድ ኮይኑ ዝስምዓካ ቀሊል ምዃኑ ክትርዳእ ኢኻ። ንበደልካ ኣሚንካ ይቕሬታ ምሕታት ሓያል ሰብ ምዃን እዩ ዝሓተካ። ይቕሬታ ንምቕባል ድማ ልዑል ትሕትና ይሓትት። ስለዚ ንኽልቲኡ ነዚ ባህርያት ንምልባስ ሓያልን ትሑትን ኩን። ኣብ ህይወትካ ዝኸሰርካዮም ግዜ ኣይትቑጸሮም ኢኻ። ብሕጂ ክትኸስቦም ዘለካ ጥራይ ሕሰብ እሞ ዝያዳ ዕዉት ክትኸውን ኢኻ። ህይወት ብመጠን ትብዓትካን ሓይልኻን ፍልጠትካን እያ ትምቅር፣ ትምዕርንን። ስለዚ ክተመቅራ እትኽእል ንስኻ ኢኻ። ክትዕርዕራ እትኽእል እውን ንስኻ ኢኻ። ኣብዚ ግዜ እቶም ኣመንተይ ዝበልካዮም ሰባት እዮም ቀዳሞት ጸላእትኻ ኮይኖም ዝጸንሑ። ስለዚ እቲ ዘቕረበካ ሰብ ብምንታይ ዕላማ እዩ ዘቕርበካ ዘሎ ኣቐዲምካ ኣስተውዕል። ሓፍተይን ሓወይን፣ ካብዛ ስነ ጽሑፍ እዚኣ ንእሽተይ ተማሂርኩም ክትኾኑ ኢለ ተስፋ ይገብር። በተለይ በተለይ ኣብዚ ሕዚ ሰዓት ዘለናዮ፣ ኣሚነዮ ኢልካ ዘለካ ምስጢር እሞ ተዕልሎ፣ ተመሊሱ በቲ ዝተናገርካዮ ዛንታ እዩ ዝሰርሐልካ። ስለዚ ኣሕዋተይ፣ ከብድና ንብልዒ ጥራሕ ዘይኮነ፣ ንናይ ባዕልና ነገራት እውን ክነቕምጠሉ እዩ ዝተፈጠረ እሞ፣ ኩሉ ነገር ናይ ውሽጥና ንደገ ከነውፅኦ የብልናን። ናይ ብሓቂ ምሕዝነት ጽቡቕ እዩ። ሰብ ክህልየካ ጽቡቕ እዩ። ተዛሪብካ ክነብሰልካ እውን ይኽእል እዩ። ግን ካብ ተዛሪብካ ከነብሰለይ ትብሎ ተመሊሱ ንደሓር ዝጎድኣካ ነገር እዩ ዝዛይድ እሞ፣ ኩሉ ነገርና ኣብ ባዕልና ክንፈትሖ ንኽእል ምዃንና ኣሚንና ባዕልና ክንፈትሖ ንጽዓር ማለት እዩ። ሓንቲ ታሪክ ከዕለኩም እየ። ክልተ ኣዝየን ዝፉዋት ኣዕርኽቲ ነይረን። እንሳተን ከኣ ካብ ብዝያዳ ምፍታውን ምትእምማንን ዘተሓባብኦ ነገር ኣይነበረንን። እዚ ኮይነን ከለዋ እታ ሓንቲ ዘሎ ምስጢራ እሞ ነዛ ሓንቲ ዓርካ ተዕልላ። ካብኡ እዛ ሓንቲ ዓርካ ግን ኣዝያ ትፈትዎ፣ እተኽብሮ መሓዛኣን ዓርካን፣ ያኒ ሰብኣያን እኒኦዋ ማለት እዩ። ስለዚ ንሳ ኸዓ ናይ ባዕላ ዓርካ ካብ ጎኒ ኣካላ ዝወፃ እቲ ምስጢር ትነግሮ እሞ፣ እቲ እሳ ዝነገረቶ ዓርካ ሰብኣያ ከዓኒ ዝያዳ ዝፈትዎ፣ ዘኽብሮ፣ ዝኣምኖ መሓዝኡ እኒኦዎ ማለት እዩ። እሱ ከዓ ንዑ ይነግሮ ማለት እዩ። ሕዚ እቲ ዘረባ ወፂኡ ዶ ኣይወፀን? ወፂኡ። እስኻ ውሽጣዊ ወይ ከዓ ስኢሉ ንደገ ክወፀልካ ለይደለኻዮ ምስጢር ብዘይ ለይተፈለጠ ነገር ግን ንደገ ተዘርጊሑ ኣሎ ማለት እዩ። ስለዚ እቲ ዝበለፀ ንደገ ክወፀልና ዘይንደልዮ ነገር እንተ ደኣ ኮይኑ፣ ዋላ 10 ነቕርቦ፣ ዋላ 10 ምስጢርና ዓቃቢት እያ ኢልና ንኣምና መሓዛና ትኹን ክንናገር የብልናን። በቃ ኩሉ ነገር ባዕልና ክንፈትሖ፣ ባዕልና ጠንካራታት ኮይና ክንጋፈጦ ይግበአና ክብለኩም ይደሊ። ክቡራት ኣሕዋትን ኣሓትን፣ ኣብዚ ሰሙናት ካብ ዝተዓዘብኮ ነገር እየ ነዚኣ ዘምፃእኹልኩም። ብዝተረፈ መሳይ ስለ ዝፀናሕኩም ኣዝየ ዘኽብረኩም ክቡራት ቤተሰብ። ብኻሊእ ስነ ፅሑፋት፣ ብኻሊእ መደባት እስካብ ንራኸብ ሰሰናዩ እናተመነኹ ብሩኽ ምሸት ይግበረልኩም ደቂ።